ሃሎ፣ ኣዜብ እየ። ዓው ክብል ኣለኒ መስለኒ፣ ዓው በሊ ስለተባሃልኩም። ሰላም፣ ከመይ ኣለኹም? ሕጂ ከዓኒ ብዛዕባ ኢጎ ስበር ኢጎ ኢድ ዝበሃል ወይ ከዓኒ ከም እንታይ ይበሃል ዝፍለጥ ከም ስትራክቸር ኦፍ ፐርሰናሊቲ፣ እቲ ንፐርሰናሊቲ፣ ስትራክቸር ኦፍ ፐርሰናሊቲ ሲግመንድ ፍሮይድ ዝበሃል ኣብ ሰለስተ መቒሉ እዩ ዝገልጾ። ሕጂ ሃና ንእሽተይ ብኡ ክዛረብ ደልየ ኣለኹ። እዚ ርእይዎ ፖዝ ከም ኣመልና እዚ ኢጎ ሱፐር ኢጎ ኢድ ዝብል ክትፈልጥዎ ብዙሕ ኣየድልን እዩ፣ ግን ጥራሕ ራፍሊ ሕጂ ንኣብነት ምስ ናድሕን ከተሓሕዞ ኮይነ ስላሴ ይብሎ። ስላሴ እዚ ሕጂ ብሬን እዩ፣ ስትራክቸር ኮይኑ እዚ ብሬን እዩ። እቲ ኢድ ዝብልዎ፣ እቲ መጀመርታ ካብ ቆልዓኻ ምሳኻ ድውለድ እዩ። ድሕራይ እቲ ሱፐር ኢጎ ከዓኒ ካብ ከባቢኡ፣ ካብ ከምዚ ኣተዓባቢኻ፣ ትምህርትኻ፣ ወለድኻ፣ ሃይማኖትካ፣ ገለምታት እዚ ኣብ ክስታይ ኮይኑ ዝዓቢ እዩ። ኣኪቡ ካብቲ ትምህርትታት ግን ስጋዕ ብ5 ዓመት እቲ ሓንጎል ናይ ቆልዓ ወይ ከዓኒ ኢድ ዝብልዎ ናይ ቆልዓ ኮይኑ፣ ቆልዓ ከዓኒ ጥራሕ ድሌቱ ክገብር እዩ ዝደሊ። ተደልዩ በኣስ፣ ተደልዩ ሓረቕ፣ ተደልዩ ይበልዕ። ከምዚ ገይሩ እዚ ኢድ ኢሉ እዚ ፍሮይድ ደምጾ፣ ግን እቲ ኢድ ከምዚ ዝኾነ ነገር ሕጂ ሕጂ ደልየዮ እየ እዩ ዝብል። ከምኡ ዓይነት ኣብ ሓንጎልና ኣለና ማለት እዩ። እቲ ሓንጎልና ኣብ ሰለስተ ፓርት፣ ሕጂ ከም ስላሴ ሰለስተ ሓደ ኾኑ፣ ሰለስተ ኾኑ። ሕጂ እዚ ሰለስተ ፓርት ይራኸቡ እዮም፣ በበይኖም ከዓ ፋንክሽንን ይገብሩ እዮም። ኦኬ፣ ሕጂ ንምንታይ እያ ክትዛረብ ደልያ? ጥራሕ ኣነ ኣዌርነስ ክህልወኩም እሞ ድሕራይ መዓልቲ ክዛረብ ከለኹ እንታይ እያ ትዛረብ ደላ ካብ ምባል እዚ ኣንፂፍና ክንፀንሕ ማእታን ክንረዳዳእ ካብ ሚስኣንደርስታንዲንግ ንኸውን ማለት እዩ። ሕጂ እቲ ኢድ ብቆልዓና ውልድ ክንብል ከለና ምሳና ዝድውለድ ማለት እዩ። ድሕራይ ካብኡ ከዓኒ እቲ ኢጎን እቲ ሱፐር ኢጎን እቲ ክልተ ፓርት ናይ ብሬን መጽእ ማለት እዩ። እቲ ኮንቸስ፣ እቲ ፕሪ ኮንቸስ። ኮንቸስ ማለት ሕጂ ንዓይ ምሽ ትሰምዑኒ ኣለኹም፣ እዚ ኮንቸስ እዩ። እቲ ፕሪ ኮንቸስ ከዓኒ ሕጂ ንኣብነት ድሕን ኣነ ዘኪረኩም ብትምህርትኹም ቆልዑት ከለኹም ኣዚለ፣ ናይ ኣዚለ ድሕን ሰብ ዕሊሉ፣ ሕጂ እቲ ፕሪ ኮንቸስ ማለት እዩ። ሕጂ እቲ ኣንኮንቸስ ብፍጹም ዝደቀስናሉ ከዓኒ ዘይንጥቀመሉ ከዓ ኣሎ ማለት እዩ። እቲ ናይ ኢድ ኣብ ሰለስተ ፓርት ተመቒሉ ኣሎ ማለት እዩ። ንምንታይ እያ፣ እንታይ ተደልዩ እዩ ንዝብል፣ በዚ እዚ ናይ ሰብ ኣበይ ከም ዘሎ፣ ከመይ ከም ዝኾነ ክትፈልጦ ትኽእል ኢኻ። ሕጂ ንሕና ከማነይ ኣበይ ከም ዘለና ናትና ሜንታል ሄልት፣ ጥዕናና ክንፈልጦ ንኽእል ኢና። ምኽንያቱ ድሕን እቲ ሕጂ እቲ ኢጎ፣ ሱፐር ኢጎ፣ ኢድ። ሕጂ እቲ ኢድን እቲ ሱፐር ኢጎን ሕጂ ኣብ ምንታይ፣ ኣብ ብብዝሒ እንታይ ኣሎ ኣባና? ኣምላኽን ሸይጣንን። ኣምላኽን ሸይጣንን ድሕን ድብለካ ሓሳብ ሕማቕን ሓሳብ ጽቡቕን፣ ምሽ ናይ ጸጋምን ናይ የማናይን ኢልና ንዛረብ እዩ። እዚ ንዕኡ ንምግላጽ እዩ። ሕጂ ንምንታይ ኣዜብ በዚ ትዛረብ ኣላ ንድበለ ከዓኒ፣ ምኽንያቱ ኢምፖርታንት እዩ ነዚ ክንፈልጦ፣ ማእታን ጸቕጢ። ሕጂ እዚ ሱፐር ኢጎ ድብል እቲ ሓደ ፓርት ኦፍ ናይ ብሬንን እቲ ሓደን ድሕን ደይተሰማምዑ ሚዛን ድሕን ደይገበረ ጸቕጢ መጽእ። ሽዑ እቲ ጸቕጢ ነብስና ዝመጸና ነቲ ኢጎ፣ ነቲ ባላንስ ዝገብር፣ ነቲ ቆልዓ እዚ ሕጂ እየ ድደሊ ኣነ ዝኾነ ነገር ሃቡኒ እየ ድብል ወይ ከዓኒ ክራኸብ ድደሊ፣ ክበልዕ ዝደሊ እዩ እቲ ናይ ቆልዓ፣ ቆም ቆልዓ ዝብልዎ፣ ኢድ ዝብልዎ። ሕጂ እቲ ሓደ ከዓኒ ኣታ ሰብ ከይጸርፈና፣ ከምኡ ኣይበሃልኒ፣ ከምኡ ኣይግበርኒ፣ ኣብ ሃይማኖትና፣ ኣብ ዓሌትና፣ ኣብ ገለ ኣይግበርኒ ድብል ከኣ ኣሎ እቲ ሓደ። ሕጂ እዚኣቶም ክልቲኦም ኩሉ ግዜ ኮንፍሊክት እዩ ዝብሎም፣ ኣብ ኮንፍሊክት እዮም ዘለዉ እዩ ድብሎም። ሕጂ እቲ ሓደ ድሕን ንኣብነት እቲ ኢድ፣ እቲ ናይ ቆልዓ፣ እቲ ኣነ ከምዚ እየ ድደሊ፣ ሕጂ ድደሊ፣ ገለ መለ፣ ገለ መለ ዝብል፣ ድሕን እሱ ኮይኑ ነጊሱ ኣብ ሓንጎልካ፣ ከምዚ ሕጂ ንሪኦም ዘለና ብጉርቦ ኮይኖም ነዞም ጸለምቲ መንእሰያት ካብ ዓዶም ክወጹ፣ ወትኤቨር ሽግር ረኺብዎም፣ ሒዞም ድቕጥቅጥዎም፣ ደሳቕይዎም፣ ገለ መለ ኣብ ኢድ እዮም ዘለዉ። ሞራል ቫልዩ የብሎምን። ዋላ ሓንቲ ኣብ ምንታይ ዓለም ኣለዉ ይፈልጡ፣ መናየ ምዃኖም ኣይፈልጡን እዮም። ሆስታይል እዮም። ኦኬ? እቲ ሓደ ከዓኒ እቲ ኣንጻር ናታ ናይዚኦም ሕጂ ኤግዛምፕል ዝሃብኩም፣ ኣይ ሆፕ ተረዲእኩም ክኸውን፣ ኣብዚ ትግርኛ ይርዳእኩም ይኸውን። ሕጂ እቶም ሓደ ከዓኒ እዞም ዓድና፣ ዓልየትና፣ ሃይማኖትና፣ ንሕና ከምዚ ኢና ገለ መለታት ዝብሉ ከዓ very strict perfectionist ይብልዎም፣ ፐርፌክት ዝኾኑ። እዚኣቶም ከዓኒ ካብቲ ናይ ብሓቂ ሪያሊቲ ስለ ዝርሕቁ፣ ዲኦራታይ ዝርሕቁ፣ እዚኣቶም ከዓኒ ሜንታል ሄልት ይሕዞም። ጸቕጢ፣ ሕጂ እቲ ጸቕጢ ምስ ገበረሎም፣ ከምዚ ስትረስ፣ ጠባዮም ኮምፕሊትሊ ፍሉጣት እዮም ከማኒ። ሕጂ እዘን ክልቲኡ ድሕን፣ እቲ ጸቕጢ ክመጽእ ከሎ ኡይ ዝብል ዘሎ ሓገዝ ደልየ። ዋላ እቶም ሰብ ደሳቒዩ ደለዉ ከማን ሓገዝ እዮም ከደልየ። ምኽንያቱ፣ ስርዓት ገይሩ ዝረበዮም፣ ዘዕበዮም ብስነ ስርዓት የለን። ሆስታይል፣ መብዛሕትኡ ሆስታይል ዝኾኑሉ ከዓኒ፣ ሕጂ ንኣብነት ኣብ ሓደ ሶሳይቲ ኣቲኻ ድሕን ሸውዓተ ጀነሬሽን ደይጸናሕካ ብሎንጊነስ የብልካ። ኣበላታ ናይ ብሎንጊን ወረቐተይ? የ። እዚ ላስት ታይም ምሽ ኣርእየኩም ነይረ፣ እዚ ናይ ሃይራርኪ ኦፍ ኒድ ዝብል ናይ ማዝሎ። ኦኬ፣ እዚ እቲያ ብጫ ተኸዲነ። እቲያ ብጫ ቢሎንጊነስ። ቢሎንጊነስ ማለት ኣነ ካብዚ ዓሌቲ፣ ኣነ ካብዚ ሃገሪ፣ ኣነ ካብዚ ሃይማኖቲ፣ ኣነ ካብዚ ምዚ ዘለኽዎ ቦታ ጽቡቅ ገይሩ ንዓይ ይሰማማዓኒ ኢልካ ሙሉእ ክትከውን ከለኻ፣ እዚ ኣብ ዓድኻ ጥራሕ እዩ ዝርከብ። እቲ ናይ ቢሎንጊነስ ድልየትካ ተማሊኡ ኣሎ ማለት እዩ። ሕጂ እዞም ከምዚ ዝገብሩ መብዛሕትኡ ካብ ገለ መለ ዓዲ ተኣራርዮም ዝመፁ እዮም ዩጁሊ ከምኡ ዝገብሩ። ኦኬ፣ ምክንያቱ ንዕኦም ቢሎንጊነስ፣ እዚ ናትና እዩ ድብልዎ ስለ ድሰኣኑ፣ ኣብ ክንዲ ናታቶም፣ ነዚ ደርእየኩም ዘለኹ፣ ተማሂሮም ዲል ድገብሮ ወይ ከዓ እቶም መምሃራኖም ድዮም፣ ሓለፍቲ ሃይማኖቶም ድዮም፣ ዋላ እቲ ናቶም መንግስቲ ድዩ ዝምህሮም፣ ኣይደልይዎም እዮም ነዚ ክምህሮም። መብዛሕትኡ እዚ ከም በዓል ምስጢራት ዝተሓዝ ማለት እዩ። እዚ ደረኣኹ ከምቲ ኣብ ሰለስተ ፓርቲ ደሎ ማለት ከም ስላሴ ንሕና ንገልጾ። ስላሴ ከዓኒ፣ ሕጂ ኣፈንድድ ከይትኾኑ ሓንጎል ኢለ እየ ዝኣምኖ። ምኽንያቱ ኣብቲ ውሽጢ ሓንጎልና፣ ፒናል ግላንድ ኣነ ተዛሪበሉ ኣለኹ። እቲ ውሽጢ ብርሃን ንሕና ስጋ ከም ዘይኮንና ብርሃን ምዃንና መጽሓፍ ቅዱስና፣ ቁርኣንና፣ ኩሉ ይብሎ እዩ። ንሕና ብርሃን ኢና። እቲ ሓንጎልካ ኣብቲ ውሽጢ እቲ ጋድ፣ እቲ ብርሃን ዘለዎ ምስ ፈጣሪና ንዓና ዘራኸበና እዩ። ሕጂ፣ ንዕኡ ምስኡ ንኽትራኸብ፣ ነብስና ዋላ እቲ ሰለስተ ፓርት ከም ዝድበልዎ፣ ከምኡ ድማ ከምቲ ናትና ስላሴ፣ እዚኡ ክሰምር ክኽእል ኣለዎ፣ ክወሃሃድ ክኽእል ኣለዎ፣ ስጋን መንፈስን ክወሃሃድ ኣለዎ ዝብሎ ንዑ ኢለ ምፅኦ ብዝያዳ ምስ ገለፅክዎ ነይረ። እዚ ናይ እንታይ እዩ ዝበሃል ኣብዚ ቀሪበ ነይረ፣ ግን ሕጂ ኣጋጣሚ ኣብ ካልእ ካብ ሓንጎለይ መፂኡ እቲ ዝቀረብክዎ ሲ፣ ረሲዐዮ ማለት እዩ። ግን እዛ ቢሎንጊነስ፣ ኦኬ፣ ሸውዓተ ጀነሬሽን ኣብ ሓደ ዓዲ ድሕን ዘይገበርካ፣ ኦኬ፣ የብልካን። ኢምፕቲ ትኾን። ብሕጂ እዚኦም ሕጂ ረፊጂ ዝመፁ ዘሎ እዚኣ የብላን ጥራሕ። ዋላ ኣነ ኸማነይ ሓንሳብ ሓንሳብ ከዘኻኽሮ ክሰርሓሉ ክኽእል ኣለኒ። ንምንታይ? ንምንታይ ኣነ ከምዚ ዝስማዓኒ ደሎ መዓልቲ? ንሕና ፍሪኩንሲ ኢና፣ ንሕና ቫይብሬት፣ ንሕና ኤነርጂ ኢና። ኦኬ፣ ሕጂ ሓደ መዓልቲ ጽቡቕ ይስምዓና፣ ሓደ መዓልቲ ሕማቕ ይስምዓና። ካብ ዳዕዮ ናብ ዳዕዮ፣ ካብ ካልኢት ዝበሃል ኢና ንቀያየር። ሕጂ ስምዒትና ክነጽንዖ ክንክእል ኣለና፣ ምስ ውሽጥና ክንመኸር፣ ከነማዛዘን ክንክእል ኣለና። እዚ ከምዚ ዝኾን ዘሎ ኢልካ ክትማዛዘን ክትክእል ኣለካ። ምኽንያቱ ሕጂ ኣብ ጽርግያ ከድካ ሽንቲ ኣይትሸይንን ዲኻ? ሽንቲ ትሸይን ኣይትሸይንን ኢኻ፣ ኣንለስ ተደይ ሓሚምካ ዋላ ሽግር ድሕን የብልካ። ምኽንያቱ ከምኡ ስለ ዘይፍቀድ። ሕጂ እቲ ኢድ ዝብልዎ እቲ ሓደ ፓርት ኦፍ ዘ ብሬን፣ እቲ ናይ ሓንጎል እቲ ሓደ ፓርት ከምኡ ደሊ፣ ሽዑ እቲ ሓደ ኸኣ ኣብሎ፣ ኖ፣ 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 ኣይሽየንን እዩ። እሞ እቲ ሽዑ ኣብቲ ማእከል ዘሎ እቲ ኢጎ ከዓኒ፣ ኢጎ ኸኣ፣ ናይ ግድን ክሸይን ኣለዎ። ምኽንያቱ ተወጢጡ ሽንቲ፣ ግን ኣብ ጽርግያ ኸኣ ኣይሽየንን ኢሉ እሱ ባላንስ ገብሮ። ሕጂ እቲ ኣብ ጽርግያ ክሸይን፣ ክሸይን፣ ክሸይን ድሕን ጀሚሩ ተጸሊሉ ኣሎ ማለት እዩ። ከምዚ ሕጂ እዞም ጽያቓት፣ ዝገብርዎ ዘለዉ፣ ኣብ መንእሰያት፣ ጸለምቲ። ድሕን እቶም ፐርፌክሽነስ ከዓኒ፣ እዚ ንሕና ከምዚ የለን ኣባና ገለመለ ዝብሉ ኸዓ ኣለዉ ከዓኒ። ሕጂ እዚ ባላንስ ክግበር ኣለዎ ማለት እዩ። እዚ ኩሉ ኣብ ሓንጎል እዩ። ሕጂ ንዕኡ ኢለ እየ እዚ ምፅዮ። ሕጂ እዚ ሓንጎል ኣብ ሰለስተ ይምቀል። ኢድ እብሎ ሳቶም ኢድ፣ ሱፐር ኢጎ ን ኢጎ። እቲ ኢድ ካብ መጀመርታ ክውልድ ምስ በልና፣ ድብል እዩ። ዳሕራይ እንደገና እቲ ሱፐር ኢጎ ከዓኒ እንደገና ዝመጽእ ማለት እዩ። ድሕሪ 5 ዕድመ ካብ ኢድ እዩ ከዓኒ ድወጽእ። ኦኬ፣ ዳሕራይ እንደገና ከዓ ኢጎ ፈርም ይኸውን ማለት እዩ። እቲ ኢጎ ከዓኒ እቲ ንሕና ከምዚ እንዲና፣ ንሕና ደቂ ዝዓዲ እንዲና፣ ንሕና ከምዚ። ሕጂ እቲ ኢጎ ክህልወካ ጽቡቕ እዩ። ድሕን እቲ ኢጎ በዚሑ ከማኒ ጽቡቕ ኣይኮነን። ግን ኢጎ ክህልወካ ኣሎ፣ ተሲእካ ስራሕ ክትከይድ። ድሕን ኢጎ ይብልካን ክትመውት ኢኻ ማለት እዩ። ሕጂ እዚ መስል ናይ ኢጎ ኣነ ከመይ ገይረ ኣተሓሒዘዮ? መጀመርታ ነዚ ክመሃሮ ከለኹ፣ ሕጂ ክንደይ ዓመት ኣለና? 4 5 ዓመት ገይረ ኣሎ። ናይ 20 ደቂቕ ፕረዘንቴሽን ብናይ ሳይኮዳይናሚክ ዝብል ፕረዘንቴሽን ክገብር ናይ ግድን ነይሩ። ሕጂ የጽንዕ ጽንዕ ክሰርዖ ኣይከኣልኩን። ሕጂ ባባ ዕልል ነይሩ ሲ ብኣባና ኣብርሃም ኣጋሽ መፅእ እሞ ሕጂ ምግቢ ሰሪሑ ቀሪቡሎም ኢዱ ከሕፅቦ። ሕጂ ነቲ ሓደ ኢዱ ሕፂቦ ናብቲ ሓደ ክሓልፍ ሲ ሰለስቲኦም ተሓፂቦም። ሽዑ ከእትዎም እንተበለ ከዓ ነቲ ሓደ መስእተዎ ነቲኦም ካልኦት ከእትዎም ከዓኒ ቁሊሕ ተበለ ሰለስቲኦም ኣትዮም ኮፍ ኢሎም ፀኒሖሞ። This is wonderful። ባባ ድገመለይ ይብሎ። ድገመለይ ኮርዮ። እንታይ ክትኾን ከሎ መዓልቲ እንታይ ክትብሊ ዘለኺ? እሱ እዩ ክልተ ሸውዓተ ድብለኒ። ክልተ ሸውዓተ ክትብሉኒ ከለኹም ዋላ ሓንቲ ደይስማዓኒ። ሕጂ ተረዲእኒ ሰለስቲኦም ሓደ ምዃኖም። ሕጂ ኣብዚ ምክንያቱ ኣብቲ ስእሊ ክስእልዎ ከለዉ ብስእሊ ኣነ ብዙሕ ስለ ዝጥቀም ኣብቲ ስእሊ ንእሽተይ ንዓይ ኮንፊዝ ገይሩኒ። ግን እቲ ሓደ እዮም ዝራኸቡ። ሕጂ እቲኣ ጻዕዳ ጫፍ ዘላ እቲ ቲፕ እዩ ማለት ንሕና እቲ ጸቢብ ንሪኦ ማለት እዩ። ካብቲ ናይ ብሓቂ ላይፍ ሲ ንእሽተይ ጥራሕ እዩ ዝርድኣና። ብጣዕሚ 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 ንእሽተይ። ሕጂ ግን እቲ ደሎ እቲ ኩነታት ዝካየድ ግን እዚ ኩሉ እዩ። ሕጂ that's why እዚ ኩሉ ሰብ ኣብ ዘይ ቦልቦልኡ ዝኣቱ ምክንያቱ ስለ ዝደቀሰ። እዚ ኩሉ እቲ ዝበዝሐ part of the brain፣ ኦኬ፣ እዚ ኣክሰስ የብልናን። ኦኬ፣ ብብዙሕ ምክንያታት እዮም ኣብኡ ወይ ብካውንስሊንግ ወይ ከዓ ሬግረሽን ዝብሉ ኣለዉ ወይ ብገለ መልታይ ነዚ ደባራብሮ እምበር ዩጁሊ በዚ ጥራሕ ኢና ንጥቀም። ሕጂ ንሕና ሲ ሙሉኣት ኢና። ብጣዕሚ ብጣዕሚ ውሑድ ኢና ንሕና ንሓንጎልና ንጥቀመሉ። ሕጂ እቲ ድብሉና ኣቦታትና ድሕን ተጠቂምናሉ እቲ ትምህርቲ ድሕን ኖ ኣነ እየ ከምዚ፣ ኣነ እየ ከምዚ ኣብዚ ካብ ኮለል ምባል እዚ ሓንጎልና ፈሊጥና ክንሰርሓሉ ክንረዳድኣሉ ክንክእል ኣለና። ሕጂ መብዛሕትኦም ሰባት ኣግረሲቭ፣ ከምዚ ሓረቓት ሓረቓት ዝኾኑ ምክንያቱ ካብቲ ናይ ኢድ ኦፕሬት ክገብሩ ከለዉ እዮም። ካብቲ ናይቲ ምሳና ዝተወለደ ዋላ ሓንቲ ናይዚ ሪያሊቲ ኣብ ደገ ከመይ ዓለም ከም ትኸይድ ደየብል። ምክንያቱ እዚ ዓለም እዚ ኩልና ኣግሪ ጌርና ኢና ጌርናዮ። ከምኡ ክንገብር ኣግሪ ኣነ እንተደይሰማማዕ ነይረ ኣይምስኮንን ነይሩ። ስኻ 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 ኩሉ ሰብ እንተደይሰማማዕ እዚ ዓለምና ከምዘይምስኮን ናይ ህውከት ናይ ዕግርግር ናይ ቃንዛ። ኦኬ፣ ብላዕሊ ኮይኖም ንዓና ከምኡ ክንሓስብ ከምኡ ክንከውን ዝገብሩ ሰባት ኣለዉ ዶ? 100 ካብ 100። ምክንያቱ እቲ ናታቶም ፕሮዲስ ዝገብርዎም ኣታን ክሸጡ። ግን ንሕና ከዓኒ ኣለና ካብዚ ድሕን ኦፕሬት ንገብር ኮይና ኣለና ከምኡ ክንሪቨንጀ፣ ሕነ ምፍዳይ፣ ምቕታል፣ ገለመልታ ዲሌትካ ምግባር፣ ባላንስ ዘይምህላው፣ ክብረት ናይ ነብስኻ ዘይምህላው፣ ክብረት ናይቲ እኒሄለ ከማን ኣነ ፍላወር ገይረልኩም ናይቲ ፊዮሪ፣ ናይቲ ገረብ፣ ናይ ማይ፣ ናይ ኤየር፣ ናይ ኩሉ ክብረት ድሕን ደየለ ንዓይ ጥራሕ ንዓይ ጥራሕ ድሕን ኢልካ ኣብዚ ኣለኻ ማለት እዩ። ሶ ብፅቡቅ ክትነብር ኣይትኽእልን ኢኻ። ሜንታል ሄልት ናይ ግድን ናይ ፅላለ ክሕዘካ እዩ። ናይ ግድን ናይ ግድን ክሕዘካ እዩ። ምክንያቱ ባላንስ ክትገብር ክትክእል ኣለካ። ወይ እቲያ ሚዛን ምሻላ እቲ ሓደ ነቲ ሓደ በቲ ሓደ ድሕን መሊኡ እቲ ሓደ ሓፊ ዝብል ባላንስ ኣይኮነን። ሰ ናይ ግድን እዩ። እንታይ ይበሃል ፀቕጢ ክገብረልካ ጊልቲ ስማዓካ። ዋላ ጌርካዮ ከለኻ ኣብ ውሽጥኻ እቲ ካልእ ፓርቲ ናትካ ስለ ዘሎ እቲ ካልእ ፓርቲ ናትካ ብሬን እሱ ሕማቕ ይሰማዓካ። ንምንታይ ከምዚ ገይረ ገለመለ ብብዝሒ ሕማቕ ንምንታይ ከምዚ ገይረ ገለመለ ድሕን ኢልካ ከዓኒ ፐርፌክት 100 ካብ 100 ክትከውን ስለ ትኸውን ትደሊ፣ ደይከኣል ምዝናብራ ስለ ዝኾነ ከዓ ስቲል እንታይ ይበሃል ሕዘካ ሜንታል ሄልት። ሕጂ እቲ ኢጎ ስርሑ ነዚአን ክልቲአን ባላንስ ምግባር እዩ። ከመይ እዩ ደሎ ኣብቲ ደገ፣ ከመይ እዩ ናተይ ስምዒታተይ፣ ከመይ ገይረ ኸ ክነብር እኽእል? ሕጂ ኣባና ኣብ መንእሰያት ሕጂ ዋላ ኣብዚ ዓዲ ብዙሕ ዓመት ተቐሚጠን ከምዚያ ነገር እዚኣ። ሕጂ እቲ ተዓባብያና፣ እቲ ከምዚ ኣይትግበሩ፣ እዚ ከምዚ ኢሎም ዝነግሩና ብብዝሒ ኸማነይ፣ ካብቲ ድሌታትና የጉድለልና እዩ። እቲ ድሌትና ኣይንገብርን። ማእታን ካብቲ ናትና ሕጊ፣ ካብቲ ናትና ኣተዓባብያ፣ ካብቲ ናትና ሃይማኖት፣ ካብቲ ናትና ኣካይዳ ወይ ኦፍ ላይፍ ከይንወፅእ ማእታን ሕጂ ሪፕረስ ንገብሮ፣ ሪፕረስ ንዓፅዎ፣ excuse me፣ ንዓፅዎ፣ ንዓፅዎ፣ ንዓፅዎ ዶ ሽዑኡን ምስ በዝሐ ናይ ግድን ምስ ተነፍሐ፣ ምስ ተነፍሐ ባላንቺና ባዕ ምሽ ድብል እቲ ነገር ከዓ ምስ በዝሐ፣ ምስ በዝሐ እቲ ሪፕረስ፣ ሪፕረስ ከይፈተኻ ትገብሮ ነገር፣ ከይፈተኻ ትነብሮ ናብራ፣ ከይፈተኻ ትሰርሖ፣ ዋላ ኣብ ደለኻዮ ዓዲ ክትነብር ከማነ ኦኬ ክትብል ነፍስኻ ከምቲ ትደልዮ ብመጠኑ ድሕን ደይ ትገብር ኮንካ፣ እቲ ነፍስኻ ነቲ ነገራት ይወስዶ፣ ይወስዶ ከከምቲ ዓይነት ሽግሩ ሽዑ ካብተን ናትካ ቦዲ ኦርገን ይሓማ። ከም በዓል ኩሊት ድዩ፣ ኮለስትሮል ድዩ፣ ሕቆ ናይ ሕማም ድዩ፣ ኣብቲ ኦርጋንካ ትሓምም ኢኻ። ኦኬ? ብዛዕባ ናይ ሜንታል ሄልት ግን ድሕን ካብ መጠን ንላዕሊ ጸቕጢ ጌርካ ማለት እዩ። ካብ መጠን ንላዕሊ ኩሉ ነገር ኣብ ውሽጥኻ ኣእቲኻ ዋላ ክትዛረበሉ ድሕን ደይከኣልካ ናይ ግድን ኣፌክት ገብረካ፣ ምኽንያቱ ባላንስ የለን። እዚ እዩ እምበረይ፣ ጽላለ ጽሉል ዝበሃል ነገር የለን። ሳይኮቲክ ኣለዉ፣ ብጣዕሚ ናይ ብሓቂ ሳይኮቲክ ኣለዉ፣ ፍሉይ ዝበሉ እዮም። ግን፣ እቲ ሳይኮቲ ሓደ ናይ ቤን እዩ። ግን፣ ቅድሚ ሕጂ ዘለኹ በተን ኣርባዕተ ዘለዋ ናይ ሕማም ሜንታል ሄልት፣ እዚኣ ግን እዚ እዩ ደምፆ። ሜንታል ሄልት እዚ እዩ ደምፆ። ካብ ጸቕጥታት ናይ ክንደይ ዓመታት ካብ ስድራ ቤትካ ተቆጥቆጡ፣ ከም ባርያ እዚ ከምዚ እዩ ነንሕድዶም ዝተቀጥቀጡ ኣብ ውሽጦም ኣለዉ። ገለገለ ሰባት ይቕጥቅጡ ኣለዉ፣ ሰባት ይጽይቁ ኣለዉ ኢሎም ድጽይቁ። ሕጂ እቲ ነፍሶም ኮንፍሊክት ይገብር፣ ጸቕጢ ይገብረሎም። መጀመርታ ንዕኦም እዮም ዝሓሙ። ካብቲ ነቲ ሰብ ዘሳቕይዎ ዘለዉ ዝበለጸ ንሳቶም እዮም ዝሓሙ ዘለዉ። ምኽንያቱ ኣብ ውሽጥና ኣለና። ብፍጽም ጋድ ኣብ ውሽጥና ፈጣሪ ድሃበና ነገር ኣሎ። ዋላ ሓንቲ ችት ክንገብር ዘይንኽእል። ኣብ ድኸድናዮ ድኸድና ምሳና ዘሎ፣ ክንጽየቕ ከለና ምሳና። ዋላ ኸማነይ እንዳፈለጥና ድሕን ሕማቕ ግብሪ ተዛሪብና። ሕጂ ብዙሕ ሕማቕ ግብርታት ኣብ ሰብ ይግበር ኣሎ። መጀመርታ እቲ ሰብ ሕማቕ ገባራይ እዩ። እቲ ናቱ ብሬን ሪኮርድ ዝገብሮ፣ ሽዑ ኣፌክት ይገብረሉ ቦዲኡ፣ ብሜዲሲን ይነብር። ዋላ ሓንቲ ከተምልጥ ኣይትኽእልና። ቅሰኑ፣ ፈትወኩም እየ። ኣዜብ፣ ቻው። እዚኣ ትመስል ናይ ኢጎ፣ ሱፐር ኢጎ ኤንድ ኢድ። ቻው።